سلام كبرات هاتلتي أبناي لهم معت مدبنا ኣብ ገፀይ መፂኹም ካልእ ተትርእዩ ዶ ፀሪእኹም መንካስ ትብሉኒ مش ኤርትራውያን ፋታ ስታይል ፈልኔና ምንም የብልና ቢሊያርዶ ዋና ጸሓፊ ቀሽ ኮይኑ ጸንሐካ ተዘይ ተጻወተ ማለት زياتهم كالوتن كنرينا تتموشيكم سبسكرايب نا لايك مقار كي ترسعوا حزي نعم مجمرة مدلونا كالفكم الراي اللوان حديثنا نعلنا قومنا خسع سقاي دابلا سلام ناسوتي اي الراي اللوان ابوتنا كتاب سلام شويتهم قبومي افتاري خمسة مسكانو افتاري كبو مسكانو امي افتاري خمسة مسكانو منا ولا يجنا نتسوي ولا أجنا أحوات اسك حزين هم مجمرة مدلوك على الفكم اربش بشان ودي بفكر اربش هو تربشناك وانت حفتي واه الرقاقع أحواتنا كنت أخن تخونا الله تسقى ناي فتار تسقى كون الشيء ቤተሰብ ኣሕዋትና ንእሽተይ ተረጋጋዕ በኣ እስኪ በዚ ዕብደት እዚ ኣየቋረፅናን ሕዚ እውን ሓንቲ ካሊእት ኣለኣ እስኪ ንዓኣ ንርኣያ بسروح اسم منهم كبير يدلون تخونه دق انستي احواتنا نشي تتشفافنكن بقى تفطروهن نشي شفن تبلكنوي معرق زلكن تزي خوينو ግን ታእዩ ዝخل عبدت ارغاغعو دحن يفلጥ كوي ምንም ጸገም ይብላን ንሕና ብምራይ ደቂ ታሕቲ ነስ ንሽይ ይረጋግዑ ቤዛሃትከን ሕዚ ኸኣ ሓደ ቻይናዊ ሓውና ንብሎ ኢለ ያው ሓፍትና ካወሰደ ኢለ ብናይ ሓበሻ ስዕስዒት أشجرهم ولا فتنهم ولا سكن الرأي شينا وين بقى بدي حاجة سعيد تزيد فتنهم كوس ده يقولون ما لازم ساعة عندني موتشي شاينو يعني أين خلون زبال نجاريلا ها كله وقع واو سكحز خا مونيكا تايوني زنا زاسبي زاسي خدالو دي بقى تقنس لاريا تاي سكنر ايمو راي تردنا تخيل كده جملنا ترديكم دي بيتسب زي تايو تا ترينا زلا ترديكم انا تردنا واي نمونيكا ነገር ግን ክንደይልና ኢና ዘርዚርና ንወዳቱም ቤተሰብ ኣነ ግን ማዓልቲ ነሞኒካ ሒዘና መጻፍ ግን በቃ ታማ ገብር ሓድሽ ነገር ያና ተፈጠረ እስኪ ንቀጽል من نرى لنا بيتسب برجيد نحمدو أب مغلا اسكن الرأي بريزيدنت وفي مصي زلو اب تግራይ مقالات يلو مالتي
ቤተሰብ ንሕናሲ ፍቕሪ እዩ ዘጥዕመልና ፍቕሪ እዩ ዘጥዕመልና እስኪ ንፍቕሪ ዘመርተስ ክንኹን ከምዚ ኢልናሲ ናይ ማእዲ ናይ ደስታ ናይ በቃ ናይ ኩሉ ነገር ናይ ፅቡቕ ነገር ተኻፈልቲ ክንከውን እምበር ንሕና ብንሕና ተወቃቐስቲ ተፃረፍቲ ተባኣስቲ ክንከውን የብልናን ቤተሰብ እና ንፍቕሪ ንዘምር ይኽብለኩም ዝደሊ ከመይ ሓውና ከዓ ሕዚ የንፀርፅረሎ እንታይ የጋጢሞ እስኪ ንስማዕ እየ ካብ ባዕሉ ሓሳባተይ ምፀላእኹሞስ ናብ ገፀይ ትመፁ ኣብ ገፀይ መፂኹም ካልእ ተትርእዩ ፀሪእኹም መንካስ ትብሉኒ መንካስ እሞ ብዘይ መንከስ ክፍጠር ነይሩ ኮይና ይሄ ኣነ ብርሳስ ደ ተሳኢለ ካብዚ ክሕንፀፅ ነይርኒ እንደሚነም ግዱፍ እንደሆነ ተመስገን ሲ መንካስ ገለ እንደይተበልዋ እቶም ቤተሰብ ባዕሉ ፎትዩ ዝተፈጠሮ ነገር ኣይኮነን መሪፅዎ ኣይኮነን እዚ ነገር እዚ ሕደጉ ባዕሉ ከምቲ ዝበለኩም ማለት እዩ ኣነሲ ብእርሳስ ያኹምኩም ተፈጢረ ይብለኩም ኣሎ መንካስ ኣይተበልዎ ምፅራፍ ግደፉ ዲቁ ሓውና እውን ዝብለና ነገር ኣለዎ ንስማዕ እየ እስኪ ኣትኩሎዚኦም ካብ ዝገርመኩም ቢልያርዶ ዋና ፀሓፈ ቀሺ ኮይኑ ፀኒሐካ እዘይ ተፃወተ በላ ማንካ ሆነ ተሪፋትካ ኣብ ነገሽ መደቡ ዲያቆን ክማል ዝውዕ ዘሎ ቢልያርዶ የለ ኣለዉ እዮም ዲቁ ሓውና ንስኻ ባዕልኻ እውን ግን ካብቶም ጠዋዕ ዝበሃሉ ዘዋዓሉ ሓደ ከይትኾን ቁማር እንጂ ኮይኑ ማለት ጣልዓ እመትብለለኹም እንታይ ዳ ምንታይ ዳፀሉ ኣብ ግድም ደብዚ የሩሳሌም መዓት እንደለው እዚ ግድልካ መንካኖ ንስጥራ ኣይኮነን ኣነ ኣብ ዝገረመን ነገር ተሃልዩ ኣብዛ የሩሳሌም እንዳቢላርዶ ኔራ ሰብ ቆፂር እናባ ከይድ ከለኹ እስኪ ኢሎም ሰሚዑኩም ድኩም ዲቁ ሰብ ቆፂርኒ እንዳ ቢልያርድ ቦል ድማ ቆፂርዎ ኮይኑ እንታይ እዩ ፃወት ምዃኑ ማለት ተፈቲሖ ምስ ቢልያርድ ዲቁ ግን ማለት እዩ ናይ ሰሓቕን ናይ ሓቅን መፍለቕ መሲሉ ይስምዕና ኣነ በቃ ከምኡ መሲሉ ይስምዕኒ ግን ዲቁ ሓውና ንባዕልካ ሲ ክትፃወት ዲኻ ናብታ እንዳ ቢልያርድ ከይድካ ትሰብስ ንምንታይ እዩ ናይ ቆፂርካ ወይ ከዓ ንስኻ ንባዕልካ ትፃወት ኢኻ ማለት እዩ ከመይ ኣንያ ዛ ነገር ኣብ ርህርህ ተተብለልና ትፅቡቕ ነይሩ ነቶም ካልኦት ብቻ ሳይትል እስኪ ንቐፅል ቤተሰብ ዋ ቤተሰብ ዝረኣኽሞ ኣብ ኩዕሾ እግሪ እዩ ኩዕሾ እናተፃወቱ እዮም ዝነገር እዚ ከምዚ ተኸሲቱ ዘሎ ኣጉሪዑ በልዎ ኣጉሪዑ ኣነ ዘጉሪዑ መሲልኒ ቃ ማጨለጥ ገለገለ ኢሉ ልካስ ናይ ኩዕሾ ቲፎዞ እዩ ለካ ከምዚ እውን ኩዕሾ ከምዚ እዩ ዝገብር እወይ እስኪ ሕዚ ከዓ ኣሕዋትና ኒው ኮፍ ኢሎም ኣልኮል ድዮም ገለ ይሰትየሎ እስኪ ንርኣዮም ቤተሰብ ኣነ በቃ ነዚኦም ተፈጥሮኝ ዕቀያ ዳርጋ ይኽብለኩም ዝደሊ ስፕራይት 10 ቆፂራ ኣነ ክንደይ ቆፂርኩም ቤተሰብ ወይ ኣታ ኣልኮል ዲ መሲልዎም ይሰኽር ድዮም ኣለዉ ቢራ ገለ ዶ መሲልዎም ይኸውን ግን ሓደ ግን ይሞቸይ ኣድኒቀዮ እየ ኣልኮል ይሰትን ገለ ኢሉስ ፋንታ ይሰተል ከምዚ ዓይነት ነገሩ ይምሓረና ቤተሰብ ከምዚኦም ዓይነት ሰባት ብስፕራይት ዝሰኽሩ ሰባት ይምሓረና እዚኣ ይኽብለኩም ዝደሊ እዚኣ እንጥዒናኹምን ማለት እዩ ሎማዓት ብልምባር ቤተሰብ ሎማዓት ዝነበረኒ ምድላው እዚ ይመስል ነይሩ ተተመችኩም ድማ ላይክ እና ሰብስክራይብ ምግባር ከይትርስዑ ሰላም